سلام كبرى تخطاتلتي كما يتغنيو زي زينا مزيهتيو زينا مزيهت أب هارموني تلفزيون أب هارموني مزيهت أب زينا مزيهت أب هارموني ميديا نباخم تقول شعر بنقرب مدب كوينو زنايلو ما عند مدبنا في بزبلة تكال ترانسفير جالاكسي تكال ترانسفير جالاكسي بمغنيات رمضان دمت زلو فاسيكان تي نبي إرترا قبطو محدات زاتو مو حوالا زغوب تكالات كوينو شودنا وتكال أب شودن استمسرت خوينو أتي أب أوريدو بأب جيروسب بقليل حوزي أتي سوش عينة أكايد أنا يزوج تهاجر متكملو كملي أوروبا خبز اللهم بزي جدس حوالنا وش تهاجر تقولوا تدخلوا من جدي أتأتي خمزلون نعون مقبار كا زي أب تحت تريو زلهم على السكرين أب ناتهم بمورد ክትገብርዎም ትኽእሉ እቲ ዝነበረ ዋጋታቶም ተቐይሩ ሓድሽ ዋጋ ካብቲ ካልእ ተወዳዳሪ ዝኾነን ዝሓሰረን መንገዲ ክትሰድኹም ትኽእሉ ብምሕባር ነዚ ናይ ሎማዓንቲ መደብ ናይ ሃርሞኒ ሚድያ ናይ ዜና መፅሄት መዊሎሞ ከም ዘለዉ እንዳሓበርና ነዚ መደብ እዚ ዕወት ካልኦት ትካላትን ከምኡ ክገብሩ እንዳዓደምና ነዚ ኣብ ታሕቲ ዝሪእዎ ዘለኹም ኣውሪድኩም ገንዘብ ናብ ስድራ ቤትኩም ብዝቐለለ ብዝቐልጠፈ መንገዲ ከተብፅሑ እንዳፀዋዕና ከም ልሙድ ናብቲ ናባኹም ነቕርቦ ክልተ ኣርእስትታት ክንኣቱ ኢና ኣብዚ ናይ ሎሚ ክልተ ኣርእስትታትና ተቐዳማይ ብዛዕባ ሚግራሆን ስበርከት ተኣታቲ ዘሎ ሓድሽ ኣሰራርሓ ቅድሚ ሕጂ ዘይነበረ ካብ ሓደ ማርች እንታይ ሎማዓንቲ ማለት እዩ ኣብ ተግባር ዝውዕል ኩሎም ካብ ሎማዓንቲ ጀሚሮም ዝተቐየሩ ንሳቶም ክንነግረኩም ኢና እቲ ካልኣይ ጉዳይ ከዓ ካብዚ ሽወደናውያን ዜግነት ዘለዎም ወለዲ ካብዚ ሃገር ከይዶም ኣብ ደገ ደቆም ዝወለድዎም እሞ ነቶም ደቆም ዝወለድዎም ከምፅዎም ከለዉ ሽወደን ዜግነት ምስ ወሰዱ ብዛዕባ ዘሎ ኣገባብ ኣዋፃፅኣ ናይ ሳሙርኒንግስ ኑመር ዝምልከት እውን ካልኣይ ኣርእስቲ ናባኹም ከነምፀኢና ኣብ መንጎ እውን ዝተፈላለዩ መዋዓውዕታት ናይ ዝተፈላለዩ ትካላት ክህልውና እዮም ምሳና ኮንኩም ነዚ ክትከታተሉ እንዳዓደምኩ ናብቲ ቀዳማይ ኣርእስተይ ከኣትየ ኣብቲ ቀዳማይ ኣርእስቲ ኣብ ሚግራሆን ስበርከት ኣዝዩ ብዙሕ ለውጥታት ዝካየደሉ ዘሎ ግዜ ኢና ዘለና ካብቲ ዝካየድ ዘሎ ለውጥታት ሓደ ኣብ ዝቐረባ ግዜ ዝመፅእ ዘሎ እሞ ከዓ ነቲ ብፍላይ ነቲ ናይ ቅድሚ ሕጂ ፍልይ ዝበለ ለውጢ እዚ ሎሚ ኣብ ተግባር ዝወዓለ እንታይ እዩ ቅድሚ ሕጂ ውሳኔታት ናይ ሚግሬሽን ኩሉ ሻዕ ብፍላይ እቶም ናይ ኣሳይለም ዝምልከት ማለት እዩ ፀዊዖም ኮፍ ኣቢሎም እዮም ዝነግሩ ነይሮም ሕጂ ግን እቲ ፀዊዕካ እኳ ምንጋር እንተዘይተረፈ ግን ኣቐዲምካ ደብዳበ ሰዲድካ ናብ ገዝኦም ነቶም ሰባት በቲ ድራሸኦም እቲ ውሳኔ ብደብዳበ ክገልፁ ምዃኖም ድሕሪ ሕጂ እቲ ደብዳበ ምስ መፀ ከዓ እቲ ደብዳበ መፂዎም እንድሕር ዳኣ ዘይመሊሶም ድሕሪ ክልተ ቅነ ከዓ ደብዳበ መፅያ ካብ ክልተ ንፅባሒታ ማለት እያ እታ ደብዳበ ትመፅእ ድሕሪ ክልተ ቅነ ምስ ሓለፈ እቲ ደብዳበ ከም ተቐበልካዮ ክንሓስብ ኢና ስለዚ ኣብ ውሽጢ 5 ሰሙን which means ድሕሪ ክልተ ሰሙን ናይታ ደብዳበ እቲ ናይ ይግባኝ ግዜ ከም ቀደሙ 3 ሰሙን ኮይኑ ኣብ ውሽጢ 3 ሰሙን ይግባኝ እንተደይልካ እሞ እቲ 5 ሰሙን ተሓሊፉ እቲ ውሳኔ ስለ ዘይተቐየረ ስለ ይግባኝ ደይበልካሉ ብዛዕባ ናይ ምውፃእካ ጉዳይ ምዝርራብ ይኸውን ይግባኝ ክትብል ተኾንካ ከዓ ምስኡ ፀዊዖም ኮፍ ኣቢልካ ተዘራሪብካ ከም ቀደም እውን ምሕባር ከም ዘሎን እቲ መስርሕ ከምኡ ክኸይድ ምዃኑን እታ ለውጢ ተኣታትያ ደላ ካብ ዕለት ሓደ ግን ኩላትኩም ዕቑባ ሓቲትኩም መልሲ ትፅበዩ ዘለኹም ሰባት ደብዳበ ናብ ገዛኹም ክመፀኩም ምዃኑ እዚ ናይ ቅድሚ ሕጂ ዝነበረ ደብዳበ መፂካ ምስንባዱ ክተርፍ ኩሉ ዓይነት ናይ ምትርጓም ነገራት ስለ ዘሎ ሎሚ ብከምኡ ጌርካ ተርጊምካ ክትሪኦ እምበር ነኒ ዝመፀካ ደብዳበ ምስንባድ ነኒ ዝመፀካ ደብዳበ ብግምት እሞ ከዓ ይኽእሉ እዮም ተባሂሎም ብዘይክእሉ ሰባት ተነቢብልካ ኣብ ስምባደ ኣብ ብኽያት ኣብ ሕርቃን ኣቲኻ ገለገለ ኣጋጣሚታት እውን ፍቓድ ወሲዶም ከለዉ ዘንፀርፅሩ ዝበኽዩ እሱታት ብዙሕ ትሪኦ እሞ ይህ ምስ በልካ ዝኽእል ኢለ ዝሓተትክዎ ሰብ እንዲ ከምዚ ኢልኒ እቲ መልሲ ዝወሃብ ካብ ከምኡ ነፃ ክኾን ምእንቲ ከምዚ ዓይነት መልሲ ዝወሃበካ ኬድካ ክትሓተሉ ትኽእል መሳለጥያ ፈቐደው ቦታታት ስለ ዘሎ ናብኡታት ኬድካ ክሕተት እቲ ገባብ ግን ዝቕየር ዘሎ ንምንታይ እዩ ኣትሊስት ነቲ ፅባሕ ንጎት ወረቐት ኣይመፀንን ኣብ ግዜኡ ይመለስካን ዝብል ነገር ንኸይብሉ ነቲ ሚግሬሽን ስበርከት እውን ኣሰራርሓ ክፀፈልና ምእንቲ ብዝብል ብፅሑፍ ሰዲድና ኣብ ውሽጢ 5 ሰሙን ከዓ ከም ተቐበልዎ ንሓስቦ ይግባኝ እንተደይሎም ከዓ ይፀድቕ ናብ ኣተገባብራ ንኸይድ ዝብል ኣምፅኦም ኣለዉ ከምቲ ኩሉ ሻዕ ንገብሮ ናባኹም እቲ ሊንክ ኣቲኹም ምእንቲ ክትርእይዎ እውን ዳሕራይ ኣበይ ከም ንረኺብና ዝሓዘ በሬታ ንብለኹም ዘለና
كل شيء تعنقبرا نفتن سبات نتنبلو كافتا من خمزي أجرنا خنا ريومينا هم فتن مغنياتو آتيهم كومبو منتي إذا بعلت إسرائيل شو حتى في فبراير تتقع أميجرانس بركة آتيو إذا حد شجباب ناي وساني مالتي خاب حدا مارش تقبر زبل دلو مالتي ስለዚህ ነዝን ተሪኢኹሞ ነዛ ውሳኔ እዚኣ ንምንታይ ናኹም ንራይዎ ኣብ ውሽጢ እዚ ከም ዝተሓበረካ ኦልሬዲ እቲ ጉዳይ ከም ተሓበረካ ኣብ ውሽጢ ክልተ ቀነ እዚኣ ግን ንፅባሒታ ትስደዳ ደብዳቤ ማለት ክልተ ደብዳቤ ወፃ ውሳኔ ንፅባሒታ ከዓ ሓንቲ ክልተ ቀነ ምስ ሓለፈ ከም ዝተተግበረ እዚ ውሳኔ ከም ዝበፅሓካ ክንሓስቦ ኢና ትብል ድሕሪኡ ግን ከም ልሙድ ሰለስተ ሰሙን ኣለካ ይግባኝ ክትብል ኣብዚ ትሪእዎ ኣለኹም ነዚ ነሪአኩም ዘለና ሊንክታት ኣቲኹም ንዕኡ ኣንቢብኩም ኣትሊስት እቲ ዝግበር ነገር ክትፈልጡ ገለገሊኡ ከም ዝብሎ ዘለኹ ኣብዚ ሽግር ተፈጢሩ ዘሎ እንታይ ወላ ጠበቃኻ እስኻ ደኣ ባዕልኻ እምበር እቲ ዝገበሩልካ ሰብ ስለ ዘይከውን ባዕልኻ ንጉዳይካ ተኸራኺርካ ተደይኬድካ ብዙሕ ሽግር ከጋጥም ስለ ዝኽእል ካብ ዝግብኦም ንላዕሊ ከዓ ካብኦም ከይተፀብኻ እንታይ ይኸውን ኣሎ ምፍላጥ ከድሊ ከምቲ ኩሉ ሻዕ ንብሎ ከምቲ ኩሉ ሻዕ ዝብሎ ኣብዚ ኣምሳኹም እንዳተዛረብኩም መርኣይዎ ቋንቋታት ኢለ ኸይደስ ኣብዛ ትግርኛ ትብል ደላ እንተኸይደ ኩሉ ሻዕ ዝመፅእ ሓድሽ ነገር ክትርጉሞ ይፍትኑ ፀግዒ ምሕታት ዕቑባ ምስ በሉ ነዚ ሕጂ ዝመፀ እውን ምናልባት ኣብዚኣ ትሪእዎ ኣለኹም ሓድሽ ዝወፀ ነዚ ሓዳሽ ዝወፀ ትሪእዎ ኣለኹም ብትግርኛ ተተርጊማ I can't imagine كمان ቀልጢፎም ከምዚ ከም ዝበፅሑ ሳይበል ራይ ሞ ሕጂ ተተርጊሙ ኣብ ውሽጢ ዕለት 28 ሞንተን ገለ እዚኣ ወፂኣ 28 ተጠቂዓ ኣብዚኣ ብትግርኛ ተርጊሞም ወፀኒያ ትሪእዎ ኣለኹም ነዚ ሕጂ ኣነ እውን ኣይረኣኹ ናባኹም ክቐርብ ከለኹ ትግርኛ ኣትኹም ኩሉ ሻዕ ቸግበሩ ክብል ኢለ የብዛኣተ ግን ኣለትኩም ዛ ሓዳሽ ሓበሬታ ተተርጊማ ካብ ሎም ማዓንቲ ዕለት ሓደ ትትግበር ኣላ ንመን ኢሎም ተርጊሞም ሞ ሕጂ ስለዚ ደብዳቤታት ተመፂኦም ክስንቡዱ ተኮይኖም ሰባት ኩላትኩም ነዚ መደብ ትሪኡ ዘለኹም ሕጂ ኣረጋግዎ ኣይትሰንብድ ከምዚ ንህለካ ኢልኩም ኣብዚኣ ሓቲምኩም ፕሪንት ጌርኩም እንዳሃብዎ እንታይ ማለት ይሽዑ እንታይ ድኽየድ ከመይ ድኽየድ ካብ ማሓሲት ውሳኔ ዘገልግል እዚ ማለት ከዓ ራይዎ ተሪፉ ማለት ኣይኮነን ስቲል ክንፅዋዓኩም ኢና ዝብልካ ኣብዝሎ ስለዚ ኩለን ዘን ሓበሬታ ሓድሽ ብከምዚ ደረጃ ተተርጊሙ ብቋንቋኻ ክወሃበካ ከሎ ነዚ ከይተጠቀምካሉ ምትራፍ ማለት እንታይ ማለት እዩ ስለዚ እቲ ሊንክ ናይዚ ኣብኡ ክነእትዎ ኢና ብታሕቲ ክትሪእዎ ኢኹም ኣብቲ ዩቲዩብ ነዚ ኣትሊስት ነቲ ሊንክ ጠዊዕኩም ናብዚ ትግርኛ ኣትኹም ሓቲምኩም ኣውፂኹም ከተንብቦን ተቐይሩ ደሎ ገባብን ንዝመፁ ብድሕሪ ሕጂ ኸ ራይዎ እቲ እንድሕር ዳኣ ተወሲኑልካ ሞድ ይግባይ ነኢልካ ገንዘብካ ነቲ ናይ ገዛን ገለን ደው ከም ዝብል ዝርዝር ኣሎ እዚአን ኣንቢብኩም ግለፁሉ ንሰብ ኣብ ጌጋ ይትወድኩን ኢኹም ኣብ ጌጋ ይተውድቕዎን ኢኹም إذا تواهي لتصبحنكو بعلت إسرائيل شمونتن ورح قلت أبدي أزوجهما نعاتم وركيسة أنا زي أحبيره ستتغير غيروا الله تدي تغير أنا زي أحسكا أبجي جاي تودقن مالك لذي مثيلني يبلوني رب مبال تريفه بلك كغياد كم تقول ليش إحنا بلون نتحبريتها تهوبه النسب حلفنا توسيد كم أنت خبهن بقوم من قد خير سلزل اللي هو أبزي تنقع غدليو كم تقول ليش إحنا بلون حبريتها تهوبه سباتون من تغيسكم كتبه إن ده تلابه حجوا نبتي قدام يكفال ويكا نبتي قريبنا زلنا مواعوعي بزعبا كما يجركا جنزب بزحسر من قدي نبعدي خاب موبايل كحسد تخيل زبل نابو تي مواعوعي اسمعكم دحريو نبتي خلاي مدبنا خنقاتينا بنمسز مواعوعي قد فكم سرعات ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝፅዕር ዓብይ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም
بتوسعي ترانسفير جالاكسي بتجرنيا دقاف نعماويلو كم زهب نبسركم نزيادة حبريتا ويدما نحجز ويون حطوطات مزهلوكم بقطر سلكي 00 46 شوعات 10 71 21 69 توكسنا. سلام كورات تخطاتلتي تمليسكم اللهو أبتي خلال أرستنا نباهم قريبنا زلنا خا بزعبا سامورنينكس نومر مالت نتوم خبز خيدوم شودنا ينزيقا خوينام كاب شودن كيدوم أبقالا حقر قلعت وليدوم أمون دقوم نابز عقر نخمتو مسرح زجمورو سبات زملكت كوينو كمتي أبتقدامي مدبنا زقبرنايو أزون كمي مهانة القباب نخطريوو تسكرين شير كنقبرينامو تمليسنا خاني نعو كما أتيكم كتروحوا بوقم تقولوا لينك أب تحت خنقبرنكم مخنا نقلت أزي أبزت طريق ولا لهم منستروس أو قدات زوج أخوينو سامون لينك نمر أبينا هاجري خاطر تومسون أبنتي بالمو ببزحي أوغندا أنتلنا ويكا إثيوبيا أنتلنا سبعة أوزلو انتقيدهم تي امباسي بيكم زلو بخمي من قدي تزرعي ونتم قلعود سامون لينك نمر كتوت علم تخونكا انتاي كم زدليكا يرى سلازي نتي أبزد نبوبو زلنا اتقتمصو زلكا ناوخت كيد كلها انتاي كتمصخم زلكا زقلت أنا هلا بزرزر قريب له إذا حدا أقدر سنة بزر أنا يونتايو من البات أبتي أنا حمو ملصقكم أبزغ تريو وزدليو أقدر سنة قرن كلاتكم انتايو حدا سب ولاد أخو نمبر إنت سامون لينكس نمر أبزغ تريو ولهم بريفات سب كود صوي كيليني كيد كان أبتي إمباسي كله تزحدد نجر مسقربكا الصوم يوم دا أدسدو ونابس كاتبر كتنبر السخاخم بريفات بيرسون أي توصوني خا أبزنا لكم تتصحيف الله أجي عند حردا السخا نابتي إمباسي قريبكا انت حيسكا تقرب تنجير اللوبزي أوكي عند حردا الباسبورت غوت سخوينو حدا خابتم ولد فورناد سافارة موزيت حدا كل اللو مسو نايتو قلعاز تولد له أورجينال كل اللو كم خا ناي كالكيدان ناي سدرابيت كناي كالكيدان تمرعم تخوينهم كل اللو عند حدا تي زي تمرعو خوينهم كا توم ولدي ساتهم مهانو حقنيا ولدي ناي بيت فرد وساني كل اللو باسبورت ويكا نايتم نايسم سدرا مالتي اوكي وي ناي تقلع خا زغون باسبورت نيرو تخوينو يبللو كالون ناي تنسن ناي حرسن مرغاغص زنبره عند حدا حدا ولادو خوينو زركبو خاني ناي تخالعي ولادي تاسيران ويكا باسبورت خقرب ويكاني اوريجينال تدي كوينخا نايت كوبي جنكا اوت اوريجينال ريناينا زبلو مالتي سلازي تفرموا له مالتي سو سلازي نزي عند حدا ولادكا حتمصخونكا امو بعلخا نتسامورنينز نمر كتوصت خيتلخا اي كالني سلازي أبزيا تريو لهم do some private person can also intervest لها سامونينا كمول كسبسي بعلقة خط زي تخيلني قابل هذا سلازي كم زبوز حقيقة زقات مثل زخونة أتم أبزخونكم أبدك خيتكم وليدكم مش ودنا وين زخونكم أوتوماتيكالي دكهم كوزدس لزي كل حد يشتتولدوا أبزي نهلكم تزرزري قلت الله سلازي ذلك كذي أو نابزخونة توينا شعوتهم قلعوا تابعهم دلوا يوسف نابنت أوغندا زلوا قلعة أنت خوينو أوغندا أنتلكا ناي أوغندا هاجر كم سالكاي نتنا أوغندا ريخاخا انتا يدل رايو جزيا ناي أوغندا زي أنا حتي تمالو أبي تيبيا زلوا غاني كومو نابتا هاجر كيتكا كيركا هذا يخمت تدل يدل إلكا كتري إخا مالتي من حجي اتن هاجراتن اتزت اللب زلو انتاي مهانو مفلات زتغمكا نتي كولل كامبال كدحنكا مالتي مبزحتو جيزة زقاتم زلو خلال انتايو سبات انتاي قبرو نابي يخودو خيفولوت يخودو موني اما جارشا كل تزغدو بروسس جيغا خوين تسانيحو كم بحدش يجمرو حجي حقو هاقواف ناي نقحات ناي افلتوس لزلو خاني ناي حدا بيت صحفة قداي نابكاني بيت صحفة خيط سقعتم سبات وازد امنا بانا دي كوني لهم سقع زي مولو سخا خلال تبل ملاحي ما ديس كان بحدش تدقم ناس حجي كنا مهارو اللي تقند على ما ناي زهرموني ميديا سبات حبريتا سنيكا لك نخقوبري زالو ما حتى زالو بنا سامور لينكس نمر قلعة أبدكز ولا دم مش ودنا وزيجا زخنا قد كفلت له وانا هذا حلفنا تقسم على انت يخبر زلو بلك من قد كقبره من انت
ኣቲኽ ኣኸንብባለሁ ዘንብለና ኣብዚኣ መንገዲ እንዳዕደ ትሕዛንበር ናብ መጨረሻ ኣየብፅሓን እየ ስለዚ እዚ ናይ ሳሞን ኒውስ ነገር እሱ ሊንክ ብታሕቲ ክንገብረልኩም ኢና ኣቲኹም ክትርእይዎ እንዳተላበኹ ኣብ መጨረሻ ዝሓለፈ ሰሙን እውን ኣብ መደብና ገሊፅና ከም ዝነበርና ብሓውና ፀሓፊ እዮም ፍሳሐቴን ኣብዚኣ እዛ መዋዓውዒት ናባኹም ገድፋየ ምስ ኤችኣይቪ ቫይረስ ንልዕሊ 20 ዓመት ዝነበረ ኩሉ ዘጋጥሞ ዝነበረ ቻሌንጅስን ሽግርን ኣብ መፅሓፍ ፅሒፉ ምስ ኤችኣይቪ ቫይረስ ክትነብር ማለት ኣብ ሃገርና ኮንካ እንታይ ምዃኑ ጋዜጠኛ ኮይኑ ፅሒፉ ተመክርኡ ብዝርዝር ኣቕሪቡሎ ነዚ ከምቲ ዝሓለፈ ዝበልናዮ ሓገዝ ክኸውን ብኡ ቢልካ እውን ነቲ እሱ ዘርኣዮ ትብዓት ተመክርኡ ክገልፅ ፈቐዱ እንዳዘረብ ውሽጢ ሃገር እዚ ኩሉ ዘሕለፎ ንዕኡ እውን ከም ሞሳ ብኡ ቢልካ ከኣንቢብካ ሕብረተሰብና ማዕረ ክንደይ ንቕሓቱ ንከምዚ ሽግር ዘጋጠሞም ሰባት ከመይ ከም ዘሎ መዐቀኒ ክኸውን ክንበብን ኣገዳሲ ስለዝኾነ ተመክሮ ናይ ህይወቱ ስለዝኾነ ነዚ ክትገዝኡን ገዚእኩም ከተንብቡን ብኸመይ ኣገባብ ክትገዝእዎ ክትኽእሉ ብኸመይ ትረኽብዎ ትኽእሉ ክትርእዩ መዚ መዋዓውዒ ዘገድፈኩም እየ ብኡቢላ ኣነ ክፋነወኩም እየ ኣብ ዝቕፅል ሰሙን ካልእ ኣርእስቲ ሒዝና ስጋዕ ንራኸብካ ሰላም ቀኒያት ናይ ትግርኛ መጽሓፍ ህያው ምስክር ሓቀኛ ዛንታ ናይትን 24 ዓመታት ምስ ኤችኣይቪ ዝነብር ዘሎን ጋዜጠኛን ደራስን ኢዮብ ፍስሓጽን ሒዛ እነህት ተቐሪባ ኤችኣይቪ ከም ዘለንና ፈለጥኩ ይሓዳር ገይረ ሕጂ ከዓ ነቲ ኣገራሚ ታሪኸይ ክናስሐሉ መሪፀ ኣብ መወዳእታ ትመርፀኒ ሰብሲ ኢነ ተነፅሎ ጋጢምኒ ተሸጊረ ፍቅርን ተጻዋርነትን ተነጽሎን ትብዓትን 24 ዓመታት ህይወት ምስ ኤችኣይቪን ብድሁኡን መሳጥ ብዝኾነ ጸሓፋት ኣብዛ መጽሓፍ ሰፊሩሎ ውድቀትን ዓወትን ክልተ ሰብ ሓዳር ምስ ኤችኣይቪ ኣገራምን መሳጥን ዛንታ ኣብዛ መጽሓፍ ተኻቲቱሎ መጽሓፍ ህያው ምስክር ብመንገዲ ሓቀኛ ዛንታ እትምህር ብልጽቲ መጽሓፍ እያ ነዛ መሳጢትን ሓቀኛ ዛንታን ዝኾነ መጽሓፍ ወኒንኩም ኣስተማቕርዋ በትነዊሕ ዓመታት ኣብ ጋዜጣን መጽሔታትን መሳጢ ጽሑፋት ብምቕራብ እንፈልጦ ዋና ታሪኽ ኢዮብ ፍስሓጽን ተጻሒፋ ኣብ ሃገረ ሽወደን ተሓቲማ ኣብ መላእ ዓለም ተዘርጊሓትልኩም ኣላ ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል ወይ እውን በዝስዕብ ኣድራሻና ተወከሱ መጽሓፍ ህያው ምስክር